ደጋጊምኪ ድመቒ ከም ሓቂ። ሄዋንዶ ትግርኛ ልቢ ወለድ ዛንታ። ኣነስ ኣብዛ ዓለም መጻብብቲ እየ ተፈጢረ፣ ብኻ ሞይተ ኢለ ምፍጣረይ ዘማረርኩላን ምስ ፈጣሪ ዝተባኣስኩላን ኣጋጣሚ እዩ። እታ ምሸት ክዝክራ ከለኹ ሰብ ከም ዘይኮንኩ ዝፈለጥኩላ እዋን እዩ። ምኽንያቱ ሰብ ከብለኒ ዝኽእል ዘይሰብኣውነት ተግባር ስለ ዝፈጸምኩ። ሲልቫና ኣብ ልዕለይ ዝነበራ ፍቕሪ ሕጂ ክገልጾ ቀለም ጥራይ እዩ ክጽንቅቕ። ኣሕጺረ ከይገልጾ ድማ ዝውክላ ቃል ፋሕቲረ ኣይረኸብኩን። ንምዝንታው ክጥዕመኒ ግን ከምታ ኣደ ንውሉዳ ተፍቅሮ ክንኡ ተፍቅረኒ ኣደያ ኢለ ክሓልፋ መርጽ። ምስኣ ኣብ ዝህልወሉ ጥራይ ዘይኮነ ወላ ክዝክራ ከለኹ እዩ ባህታ ዝስምዐኒ። ሕልፊ ነብሳ ንፍቕሪ ዋጋ ትኸፍል ሄዋን እንተሃልያ ሲልቫና ጥራይ እያ ክትከውን ትኽእል። ብዘይካ ኣብዛ ዓለም ካልእ ጓል ሄዋን ዘላ እኳ ኣይመስለንን። ክሳብ ክንድዚ ኣብ ልዕሊኣ እምነት ኣለኒ። እቲ ዘይከውን ከም ዝኸውን፣ እቲ ዘይብጻሕ ከም ዝብጻሕ፣ እቲ ዕረ ድማ ምቁር ምዃኑ ዘፍለጠትኒ፣ ብፍቕሪ ቀላሲት ልበይ፣ ብኣተሓሳስባ ድማ ቀላሲት ኣእምሮይ እያ። እዋኑ ኣብ መፍረቕ ሰነ 2017 እዩ። ሰብ ኮይኑ ዘይጋገ የለን እሞ ናተይ ግን ሕልፈ ኣለዎ። ሰዓት 12 ድሕሪ ቀትሪ ኣቢሉ ይኸውን። ክዘናጋዕ ኢለ ናብ ሓደ ምስ ኣዕሩኽተይ ዘማስየሉ ባር ይኣቱ። እቲ ባር ቅድሚ ሕጂ ምስ ኣዕሩኽተይ ዘማስየሉ ዝነበርኩ ባር እዩ። ምስ ሲልቫና ካብ ዝላለ ንደሓር ግን ካብ ዘይኣትዎ 2 ዓመት ገይረ። ምኽንያቱ ካብቲ ባር ክረኽቦ ዝኽእል ሓጎስ ተደሚሩ ረቢሑ ክንዲ ካብ ሲልቫና ዝረኽቦ ፍቕርን ሓጎስን ስለ ዘይመጽእ። ነገር ግን ኣብዛ ዕለት ሲልቫና ብስራሕ ጌሻ ስለ ዝነበረት ጽምዋ ጸሊአዮ ንበይነይ ድሕሪ 2 ዓመት ኣብዚ ባር ገጸይ መሊሰ። ኩሎም ቅድሚ ሕጂ ዝፈልጦም ኣዕሩኽተይ ኣሳሰይቲ ናይቲ ገዛ ብሓፈሻ ሙድ ናይቲ ባር ከይተቐየረ እዩ ጸኒሕኒ። ካብ ምሒር ዓሚል ናይቲ ባር ምንባረይ ዘይፈልጠኒ ሰብ ኣይነበረን። ኩሉ ድማ ናይ እንቋዕ ደሓን መጻእካ በብሓደ ዘዝኣተወ ሰብ ምሉእ ምሸት ሓሓቒፎም ብምስዓም ሰላም ክብሉኒ ኣምስዮም። ካብ ዋና ባር ጀሚርካ ክሳብ ኣሳሰይቲ ቢራ ዘይጋበዘኒ ሰብ ኣይነበረን። ካብ ጁባይ ዝተኸፍለት ቢራ ሓንቲ እውን ትኹን ኣይነበረትን። ቢራ ይሰቲ፣ ሙዚቃ ዓው ይብል፣ ሰውነተይ ሙቐት ክውስኽ ይጅምር። መስተ ካብ ዘይሰቲ 2 ዓመት ሓሊፉ ስለ ዝነበረ፣ ድሕሪ ገለ ሰዓታት ስኽራነይ እናዛየደ ይመጽእ ምህላዉ ተፈለጠኒ። ነገር ግን ክቕጽል እምበር ከቋርጽ ዝደፍአኒ ሓይሊ ኣይነበረን። ኣብታ ኮፍ ኢለላ ዝነበርኩ ጣውላ በይነይ እየ ነይረ። ሆይ ሆይታ ናይቲ ባር ብኸምዚ እናቐጸለ እንከሎ፣ ኣብ ፊተይ ኮይና በይና ብምዃን ዋይን ክትሰቲ ዘምሰየት ጓል ካብቲ ንሳ ዝነበረቶ ጣውላ ብምትንሳእ ናባይ ትመጽእ እሞ ሰላምታ ድሕሪ ምልጋስ ምሳይ ኮፍ ክትብል ብትሕትና ትሓተኒ። ኣነ ድማ ንሕቶኣ ብኣወንታ ተቐቢለ ምሳይ ኮፍ ክትብል ኣፍቀድኩላ። ክልቴና በበይንና ኮፍ ኢልና ስለ ዝነበርና ምናልባት ሰብ ደልያ ትኸውን ኢለ ሓሲበ። መልክዓ ኣዝያ ጽብቕቲ እያ። ስሩዕ ቁመና ዘለዋ ብምዃና በይና ኮፍ ክትብል ጥራይ ዘይኮነስ ኣብቲ ባር መስተ ክትሰቲ ፈጺሙ ኣይወሓጠልካን እዩ። ናይቲ ባር መብራህቲ ኣዝዩ ውሑድ ብምዃኑ ፍረ ገጻ እዚኣ ክብላ ኣይክእልን። ቁመናኣ፣ ንውሓት ጸጉራ፣ ኣካይዳኣን ግን ዋሃ ዘበለት ምልክዕቲ ጓል ሄዋን ምዃና ክፈልጥ ኣይተጸገምኩን። ስማ ሜላት ኢለ ከም ዝተላለየትኒ ንዝክር። እንተ እቲ ድሕሪኡ ዝነበረ ዕላል ግን ፍርቂ ይሰምዖ፣ ፍርቂ ድማ ነገር ስኽራን ሸፈፍ ኢሉ ይሓልፍ ነይሩ። ካብታ ንሳ ምሳይ ኮፍ ኣብ ዝበለትሉ እዋን ንድሕሪት ብርግጽ ስኽራን ተቖጻጺሩኒ ምንባሩ ዝክር። ድሒረ ከም ዘጽናዕኩዋ ሜላት ክትጽበየኒ ከም ዝጸንሐት እዩ። ሃዋህው ናይቲ ባር እውን እናዓመረ ይኸይድ። ሰብ ይስዕስዕ፣ ይደርፍ፣ ሙዚቃ ዓው ኢሉ ኩሉ ሰብ ዓሚሩ። ኣነ እውን ከም ሰበይ መወዳእታኡ ነብሰይ ስኢነያ። ኩሎም ዝገብሮም ዝብሎምን ዝነበርኩ ንጥፈታት ንሓጺር ደቓይቕ እምበር ኣብ ኣእምሮይ ይዕቀቡ ሴቭ ይኾኑ ኣይነበሩን። ተንሲኤ ይስዕስዕ፣ ይደርፍ፣ ቢራ ብዓጸፈታት ይደራደር። በቃ ናብ ዲቕ ዝበለ ስኽራን ጥሒለ። ሜላት ኣብ ነፍሲ ወከፍ ምንቅስቓሳተይ ምሳይ ከም ዝነበረት ሃሳስ ዝኽሪ ኣለኒ። ኩሉ ምንቅስቓሳተይ ከኣ ምስኣ ጥራሕ ክኸውን ይደሊ ምንባረይ ይዝክር። ብገለ ሸነኻ ግዲ መሲጣትኒ ነይራ፣ ካብ ጎነይ ኣይፈለኽዋን። ንሳ እውን ልዕለይ ምሳይ ክትዘናጋዕ ባህጊ ነይርዋ። ብልክዕ ሰኺረ ከም ዝነበርኩ ይፈልጥ እየ። ይኹን እምበር ዝብሎን ዝገብሮንሲ ይፈልጥ ነይረ እየ። እዚ ድማ እዩ ክሳብ ሕጂ ዝገርመኒ። ኩሉ እናተረድአኒ ዝገበርክዎ ሰኺረ ነይረ ኢለ ከመኽኒ ሕልናይ ዘየፍቅደለይ። ስኹር ወላ ደኣ ሃለዋቱ የጥፍእ እምበር ንዘደልዮ ዘበለ ትብዓት ከም ዘይስእን ግን ተረዲኤ። ዋጭዋጭታ ናይቲ ባር ቀስ ብቐስ እናዘሓለ ክኸይድ ጀመረ። ኩሉ እቲ ክዘናጋዕ ዘምሰየ ሰብ ነናብ ገዝኡ ገስገሰ። ኣነ እውን ከም ሰበይ ንገዛይ ክኸይድ ስለ ዝነበረኒ ዝኽፈል ሕሳብ እኳ እንተዘይነበረኒ ነተን ከጋብዛኒ ዘምሰያ ወይተር ዋና ባርን ክፋነዎም ካብ ኩርሰይ ተንሲኤ ሓፍ ክብል ከለኹ ናበይ ደኣ ገዲፍካኒ ትኸይድ ብምባል እታ ምሳይ ዘምሰየት ምልክዕቲ ጎርዞ ሓተተትኒ። ኣነ ድማ ንገዛይ ኢለያ ሓጺር መልሲ ሰንደኹላ። ሎሚ ግድን ብሓደ ኢና ንኸይድ፣ ካባኻ ኣይፍለን እየ። ሓውሲ ግዴታ ዝመስል ገይራ ተዛረበትኒ። ሕጂ ኣይሕስወኩምን እየ። ብዘይ መጠን ኣዝያ ምልክዕትን ሕውስትን ብምዃና ክትፍለያ ትዕደም ጓል ኣይኮነትን። ነገር መስተ ግዲ ኮይኑ ንሕቶኣ ቀልጢፈ ብኣወንታ ተቐቢለዮ። ኣይነጸግክዎን። ጓል ግዲ ተሓጒሳ ካብ ዘላቶ ተንሲኣ ብኽሳደይ ክልተ የእዳዋ ብምሕላፍ ሓቒፋ ኣብ ምዕጉርተይ ትስዕመኒ። እቲ ጠንቂ ድማ ካብዚ ይጅምር። ምኽንያቱ ድሕሪ እታ ስዕመት ኣብ ልዕሊኣ ዝነበረኒ ኣጠማምታ ጠቕላላ ተቐይሩ። ልዕሊ ነብሳ ተፍቅረኒ ንስለይ ክትብል ኩሉ ትኸውን እምንቲ ሲልቫና ረሲዐያ። ብርግጽ የፍቅራ እየ። ህይወተይ ዝቐየረት እምንቲ ናይ ዘለኣለመይ ኢለየ ኣብ መዝገብ ልበይ ዘስፈርክዋ እያ። እንተ ኣብዛ ዕለት እዚኣ ግን ስለምንታይ ክሳብ ክንድኡ ክኸውን ክኢለ ክሳብ ሕጂ ብኣእምሮይ ዘይተመለሰ ሕቶ እዩ። እታ ምሸት ክሳብ ሕጂ ብኣእምሮይ ዘይርስዓን ንልበይ ዝጎድአት ዕለት እያ። እዋኑ ፍርቂ ለይቲ ሓሊፉስ ንሰዓት 7 ገለ ደቓይቕ ተሪፍዎ ነይሩ። ክንኡ ምሕዳር እንተዘይኮይኑ ካልእ ክህሉ ኣይክእልን እዩ። እቲ ባር እውን ሰዓቱ ስለ ዝኣኸለ ንኽዕጾ ሰድያታት ክወጋገኑ ጀመሩ። ሜላት ትብለኒ ክሰምዕ እንተዘይኮይኑ እንታይ ከም ዝውስን ስለ ዘይፈልጥ ኣብ ዝነበርክዎ ደው ኢለ ዓይኒ ዓይና እየ ዝጥምታ ነይረ። ድሕሪ ዝተወሰነ ደቓይቕ ብኢደይ ሒዛ ንደገ ክንወጽእ ትስሕበኒ እሞ የእጋረይ ምቁጽጻር ስኢነ ሰንከልከል ይብል ከም ዝነበርኩ እዝክር። ብልክዕ ሰኺረ ነይረ። ምስ ሜላት ደገ ምስ ወጻእና እሞ ናበይ ኢና ክትብል ትሓተኒ። ከም ዘይትገድፈኒ ስለ ዝፈለጥኩ ሲልቫና እውን ብስራሕ ገይሻ ከም ዘላ ስለ ዘረጋገጽኩ ብዘይ ስክፍታ ንኺድ ንገዛ ኢለያ። ናበይ ገዛ ኢላ ከማን ኣይሓተተትንን። እንድያ እሞ ኢላ የማናይ ኢዳ ብሕቑፈይ ደጊፋ ብሕቑፎ ስጉምቲ ናብ ገዛይ ሓደ ኢልና ጀመርናዮ። ካብቲ ዝተበገስናሉ ናይ 10 ደቓይቕ ዝኸውን ብሰንከልከል ድሕሪ ምጉዓዝ ታክሲ ክንሕዝ ተረዳዳእና። ክሳብ ታክሲ ንስቀል ነብሰይ ምግባር ግዲ ኣብይኒ ነታ ናይ ዘለኣለመይ ኢለ ኣብ ልበይ ዘስፈርክዋ ሲልቫና ቴሌፎን ክድውል ኢለ ሞባይለይ ካብ ጁባይ ኣውፂኤ ደወልኩ። እንተኾነ ሞባይላ ትሰርሕ ኣይነበረትን። ዝገሸቶ ዓዲ ርሑቕ ስለ ዝነበረ መስመር የብሉን ኢለ ደምዲመዮ። ብድሕሪ እዚ ምስ ሜላት ታክሲ ተሰቒልና በጻሕና። ካንሸሎ ከፊተ ንሜላት ሒዘያ ንውሽጢ ምስ ኣተኹ ሲልቫና ኣብ ኣፍ ደገ ማዕጾ ኮይና ክትነብዕ ምስ ረኣኽዋ ዝሰንበድክዎ ስንባደ ሕጂ ብቓላተይ ነቶም ስምዒታት ክገልጾም የሸግረኒ እዩ። ሲልቫና ካብ መገሻ ንብረት ስለ ዝረስዐት እያ ተመሊሳ። ዝተበገሰትሉ ግዜ ድማ ናይ ምሸት ስለ ዝነበረ፣ ተመሊሳ መጓዓዝያ ክትረክብ ስለ ዘይከኣለት፣ ካብ መገሻ በኹራ። ቴሌፎና ቻርጅ ወዲኣ፣ ደዊላ ደሃየይ ክትገብር ከም ዘይከኣለት እውን ድሒረ እየ ፈሊጠ። ኣብታ ንፈለማ ግዜ ካብ ሲልቫና ተፈልየ ዘምሰኹላ ምሸት ድማ ጓል ሒዘ ንገዛ ኣትየ። ንሲልቫና ክስምዓ ዝኽእል ስምዒት ንምግማቱ ኣይጸግምን። ምኽንያቱ ንሳ ኩልንትናኣ ዝሃበትኒ፣ ልዕሊ ነብሳ ተፍቅረንን ዝነበረት ሰብ እያ። ምስ ሜላት ዋላ እኳ ዝገበርናዮ እንተዘይነበረ፣ ሲልቫና እንተዘይትጸንሕ ክኸውን ዝኽእል ግን ርዱእ እዩ። ኣነ እውን ኣይምሕልን፣ ብርግጽ ምተጋገኹ። እሞ ድማ መስተ ሰትየ ሰንከልከል እናበልኩ ኣብ ቅድሚ ዓይና ክትርኢ ንሲልቫና ዳርጋ ሞት ምዃኑ ዘረጋገጽኩላ ሓቂ እዩ። ብድሕሪ እዚ ሲልቫና ንውሽጢ ብምእታው ነቲ ገዛ ብውሽጢ ብምዕጻው ጸጥ በለት። እንተ ኣነ እሞ ነታ ምሳይ ዘምሰየት ሜላት ክረግማ ድዩ ነይርኒ፣ ክጸርፋ ድዩ ነይርንስ፣ ወላስ ነብሰየ ክነቅፍ ነይርኒ ኣይፈለጥኩን። ብርግጽ እቲ ሕቶ ግን እምነት ስለ ዝነበረ፣ ብእምነት ድማ ክሳብ ሕጂ ሕልናይ እናኸሰሰኒ ይነብር ኣሎ። ሄዋን ዶ ትብደል? ተፈጸመ። ጸሓፊ ጽጋብ ግርማይ ወልዱ። ምንጪ ጴጥሮስ መብራህቱ። ተራኺ ሃብቶም ሓጎስ። ክቡራት ተኸታተልቲ፣ ፕሊስ ኣብ ቻነል ሓድሽ ተኾንኩም ሳብስክራይብ ግበሩ፣ ላይክ ኣይትረስዑ፣ ኮመንት ከኣ ኣይትረስዑ። ቴንክ ዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።